እትዝመጽ ወለዶ መጽዩሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኣብ ውሽጢ ኤርትራን ኣብ መላዕ ዓለምን ብሳተላይትን ብመንገዲ ዩቱብን ምሳና ዘለኹም ክቡራት ተኸታተልትና ከመይ ትውዕሉ ንሎሚ ዘደለናዮ ፍሉይ መደብ ሒዝና ተዳሊና ኣለና ምሳና ጽንሑ ቀዳማይ ሚኒስተር ኢጣልያ ነበር ሲልቪዮ በርለስኮንን መራሒ ሊብያ ነበር መዓመር ቀዛፍን ኣብ ከተማ ትሪፖሊ ተራኺቦም ኣብ ዛዕባ ዘይሕጋውያን ስደተኛታት ድሕሪ ምዝታዮም ድሕሪ ክልተ መዓልታት ኤርትራውያንን ናይጀርያውያንን ካብ ኣልኮፍራ ሊብያ ነናብ ሃገራቶም ክጥረዙ ተወሰኖም መንግስታት ናይጀርያን ኤርትራን ከዓ ዜጋታተን ክቕበላ ቁርባት ኮይነን ስለ ዝተረኽባ እቲ ናይ ምጥራዝ መስርሕ ብዙሕ ላዕልን ታሕትን ዝነበረ ጉዳይ ኣይነበረን መንግስቲ ሊብያ ነዞም ስደተኛታት ነናብ ዓዶም ንምብፃሕ ሓንቲ C-130 ዝዓይነታ ወተሃደራዊት ነፋሪት ኣዳልዩ ኣብ ምዕርፎ ነፈርቲ ኣቐመጣ እቶም ከባቢ 145 ዝኾኑ ናይጀርያውያንን ገለ 80 ዝኾኑ ኤርትራውያንን ከዓ ንጉዕዞ ድልዋት ኮኑ እታ ናብ ሃገሮም ዝጥረዙ ስደተኛታት ዝፀዓነት ነፋሪት ካብ ሊብያ ብቐጥታ ናብ ናይጀርያ ከተማ ሌጎስ በሪራ ነቶም ናይጀርያውያን ናብ ዓዶም ኣብፅሐቶም እታ ነፋሪት ካብ ምዕርፎ ነፈርቲ ሌጎስ ናይጀርያ ተበጊሳ ናብ ከተማ ኣስመራ ኤርትራ ንምብራር ድሕሪ ምብጋሳ ግን ኣብ ውሽጢ እታ ነፋሪት ሓደ ሓድሽ ኣሰንባድ ተርእዮ ተላዕለ ኣርባዕተ ካብቶም ገለ 80 ዝኾኑ ኣብታ ነፋሪት ዝነበሩ ኤርትራውያን ስደተኛታት ካብ ኮፍ ዝበልሉ ተንሲኦም ፈለማ ነቶም ሰራሕተኛታት እታ ነፋሪት ብሰንኪ ፖለቲካዊ ፀገማት ናብ ኤርትራ ክምለሱ ከምዘይደልዩ ሓበርዎም ፀኒሖም ከዓ ብዝሓዝዎ ከራሩ ናብቲ ፓይሎት ብምኻድ ነታ ነፋሪት ብምጭዋይ ኣብ ክንዲ ናብ ኣስመራ ናብ ካርቱም ሱዳን ክወስዶም ኣገደድዎ ሊብያዊ ፓይሎት ብድሕሪ ዝፍጻሜ ብቐጥታ ናብ ሰራሕተኛታት ሲቪል ኣቪየሽን ሱዳን ብምድዋል ዝሓዝክዋ ነፋሪት ተጨውያ ስለ ዘላ ኣብ ከተማ ካርቱም ክዓልብ ኣፍቀዱለይ ክብል ሕቶ ቕረበ ኣብታ ነፋሪት ካብ ዝነበሩ ስደተኛታት ፍርቆም ክበሃል ይከኣል ቆልዓ ሰበይቲ እዮም ነይሮም ኣብ ሰማያት ተንጠልጢሎም ከዓ ብጭንቀት ተዋሕጡ ነፋሪት ካብ ወገን ምዕራባዊ ክፋል ኣፍሪቃ ናብ ምብራቕ ናብ ኤርትራ ገጻ እናቐረበት መጸት ነፋሪት ብሰንኪ ኩነታት ኣየር ቁሩብ ሓፍ ኮፍ ኣብ ትብለሉ ዝነበረት እዋን እቶም ስደተኛታት ጠፋእና እናበሉ ብፍርህን ሸቕሎትን ልቦም ተንጠልጠለት ካብታ ነፋሪት ንታሕቲ እንትርፎ ምድረ በዳዊ ቅርፂ ዘለዎ መሬት ካልእ ዝርአ ነገር ኣይነበረን ድሓር ግን እታ ነፋሪት ካብ ዝነበረቶ ብራኸ እናወረደት ስለ ዝመፀት እቶም ስደተኛታት ንከተማ ካርቱም ካብ ቀረባ ብራኸ ክዕዘብዋ ጀመሩ ናብ ኤርትራ ናብ ኣስመራ ዝነበረ ጉዕዞ ከምዚ ዝተቐየረ ከዓ ርግፀኛታት ኮኑ ነፋሪት ከምኡ እናበለት ብሰላም ኣብ ምዕርፎ ነፈርቲ ካርቱም ሱዳን ዓለበት ነፈርቲ ምጭዋይ ብኣሕጉራዊ ሕጊ ሲቪል ኣቪየሽን ከም ኣዝዩ ከቢድ ገበን እዩ ዝሕሰብ እቶም ነዛ ነፋሪት ዝጨወዩ እውን ነዚ ብዝግባእ ይፈልጥዎ ነይሮም እዮም ስለዝኾነ ከዓ ነፋሪት ብሰላም ድሕሪ ምዕላባ ተቐላጢፎም ካብታ ነፋሪት ወሪዶም ኢዶም ክህቡ ኣይደለዩን ንሳቶም ዝገበርዎ ነገር እንተ ነይሩ ጉዳዮም ብመንግስቲ ዘይኮነ ብውድብ ሕቡራት ሃገራት ክርአ ምግባር እዩ ካብታ ነፋሪት ምስ ወረዱ እውን ኣብ ትሕቲ ፅላል ሕቡራት ሃገራት ንክፀንሑ እቲ ቤት ፅሕፈት ክፅዋዕ እዮም ጠሊቦም ሕጂ እታ ነፋሪት ኣብቲ ማዕርፎ ነፈርቲ ካርቱም ዘሎ ናይ ቀጥራን ፅርግያ ደው ኢላ ዘላ ካርቱም ማዕርፎ ነፈርቲ ግን ብኣባላት ፀጥታን ብወተሃደራትን ተኸቢባ ነይራ እቶም ስደተኛታት ነዚ ምስ ዝተውዓሉ ክሳብ ንጉዳያቶም ዝርእዩ ኣባላት ቤት ፅሕፈት ሕቡራት ሃገራት ናብቲ ማዕርፎ ነፈርቲ ዝመፁ እታ ነፋሪት ተመሊሳ ኣብ ሰማያት ካርቱም እናበረረት ክትፀንሕ ወሰኑ ምክንያቱ ኣብ መሬት ደው እንተይላ ብስርሒት ነታ ነፋሪት ክሃጅምዋ ስለ ዝኽእሉ እቲ ሓደጋ ኣዝዩ ዓብ ኮይኑ ስለ ዝተረኣዮም እዩ ነቲ ፓይሎት ነፋሪት ኣልዒሉ መሊሱ ክበርር ኣገደድዎ
ሰራሕተኛታት ሲቪል አቪየሽን ሱዳን በተሐድሽ ውሳኔ እቶም ስደተኛታት ስለሰንበዱ ነቲ ፓይሎት መሊሱ ክበርር እኹል ነዳዲ ኣለዎን የብሉን ሓተትዎ። ፓይሎት ከዓ ንሓደ ሰዓት ዝኸውን እኹል ነዳዲ ከም ዘለዎ ሓበረ። ነፋሪት C-130 መሊሳ ኣብ ሰማያት ካርቱም ክትበርር ጀመረት። ኣስታ 80 ስደተኛታት ዝሓዘት ነፋሪት ንገለ 40 ደቂቕ ዝኸውን ግዜ ኣብ ዙርያ ከተማ ካርቱም ኮለል ድሕሪ ምባላ ኸዓ እቶም ሰራሕተኛታት ሕቡራት ሃገራት ናብቲ ምዕርፎ ነፈርቲ በፂሖም ክኾኑ ይኽእሉ እዮም ተባሂሉ ስለ ዝተገመተ እታ ነፋሪት መሊሳ ብሰላም ዓለበት። ኣባላት ፀጥታ ሱዳን ነቶም ስደተኛታት ቀስ ኢሎም ኣእዳዎም ኣብ ኣራእሶም ሰቒሎም ካብታ ነፋሪት ክወርዱ ድሕሪ ምግባሮም ከዓ ነቶም 4 ኣብቲ ጉዳይ ንጡፋት ነይሮም ኢሎም ዝገመትዎም ብመሓዝ ኣሰርዎም። ናይ ሕቡራት ሃገራት ናይ ስደተኛታት ላዕለዋይ ኮሚሽን ነቶም ስደተኛታት ሓደ ብሓደ ቃለ መሕትት ኣካየደሎም። ቅድሚ ዝፍጻሜ ኣብ ዓመት 2002 ማልታ ሓያሎ ኤርትራውያን ብባሕሪ ናብ ኢጣልያ ክሰግሩ ኣብ ዝፈተነሉ ሓደጋ ማዕበል ምስ ኣጋጠሞም ካብ ሞት ኣድሒና ኣብ ሃገራ ድሕሪ ምእሳራ ምስ መንግስቲ ኤርትራ ተሰማሚዓ ንሕጊ ኣውሮጳዊ ሕብረት ሸለሊላ ብኢድ ሰብኣዊ ኣገባብ ንስደተኛታት እናገረፈት ብሓይሊ ናብ ነፋሪት ኣደይባ ናብ ኤርትራ ጠሪዛ ነይራ። እቶም ሽዑ ካብ ማልታ ዝተጠረዙ ኤርትራውያን ናብ ኤርትራ ምስ ኣተዉ ክሳብ ናብ ደሴት ናኹራ ከይተረፈ ተወሲዶም ብሕሱም ከም ዝተኣስሩ ገለ እውን ህይወቶም ከም ዝሓለፈ ይፍለጥ። እዞም ኣብ ዓመት 2004 ካብ ሊብያ ነፋሪት ብምጭዋይ ናብ ሱዳን ዝዓለቡ ኤርትራውያን ስደተኛታት ከዓ እቲ ናይ ማልታ ፍጻሜ ኣብ ነብሶም ካብ ዝርእይዎ ኣብ ሱዳን ብገበን ምጭዋይ ነፋሪት ተኸሲሶም ኣብ ቤት ማእሰርቲ ክፀንሑ ብምምራፂኦም ነቲ ስጉምቲ ወሲዶሞ። እቲ ናይ ምጭዋይ መስርሕ ምስ ተመርመረ ግን ዝኾነ ምስ ናይ ሽበራ ይኹን ካልእ ኣዕናዊ ስነ ሓሳብ ርክብ ዘይብሉን ህይወት ንምድሓን ናይ ዓቕሊ ፅበት ስጉምቲ ከም ዝነበረን ቤት ፍርዲ ኣረጋገፀ። ላዕለዋይ ቤት ፅሕፈት ፖሊስ ሱዳን ምስ ኣብቲ እዋን ኣብ ሱዳን ዝነበሩ ናይ ኤርትራ ናይ ተቃውሞ ሓይልታት እውን ኣብ ዛዕባ እዞም ስደተኛታት ከም ዝተዛተየ ተገሊጹ ነይሩ። ፈፀምቲ ናይቲ ጨውያ ወይ ኣብታ ነፋሪት ዝነበሩ ስደተኛታት ነቲ ኩነታት ከመይ ገልፅዎ ድሕሪ ተፍጻሜ ከዓ መን ንክንደይ ዝኣክል እዋን ተኣሲሩ ወይ ዕጫ መጻኢኦም ከመይ ኮነ ንዝብል ሕቶ ክንምልስ ግድን ምስቶም ስደተኛታት ተራኺብና ካብ ቃሎም ክንሰምዕ ምደለና። በዛ ኣጋጣሚ መስትያት ቤትና ኣብዛ ነፋሪት ካብ ዝነበሩ ኣብ መደባትና ቀሪቦም ታሪኾም ክስንዱ መፀዋዕታ ንገብረሎም። ኣብ ቀረባ ናብ ምድላው መስትያት ቤትና ድሃይ እንተገይሮም ከዓ ድምፆም ከነቃልሖ ምዃንና ቃል ንኣቱ። እዚ ሎሚ ዘቕረብናዮ ትሕዝቶ ኣብቲ እዋን ማዕከናት ዜና ዓለም ካብ ዝፀብፀብኦ ዝተወስደ እዩ ነይሩ። ክቡራት ተኸታተልትና እምበኣር ንሕጂ ዝበልናዮ ሓፂር ናይ መስትያት ቤትና ትሕዝቶ ኣብዚ ተዛዚሙሎ። ሰላም መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ